በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላኽ ይብዛሓልኩም ክቡራን ስድራ እግዚአብሔር አምላክ ከመይ ውዒልኩም ከመይ ናብ ሰዓት ዚናድያ በፂሕኩም አሜን። ቅዱስ እግዚአብሔር አምላኽና ሓጢኣትና በደልና ከይተፃፀአ ናብ ሰዓት ዚናድያ ዘብፅሐና ክብሪ ምስጋና ንይኹኖ አሜን። እሽምበር ካብ ዝሓለፈ መለክዒ መንፈሳዊ ሂወት ዝቐፀለ ኣብ ዝሓለፈ ምእንቲ ብጻይካ ጸሊ ዝርኢና ነርና ከዝውን ሳልሳይ ነጥቢ ንዝተጋገየ ብጻይካ ኣርሙ ዝብል ነርኢና ናብኡ ክነብለኩም ንዝተጋገየ ብጻይካ ኣርሙ ፈታዊኻ ክጋገ ኣብ ዝረኣኻሉ ካብ ጌግኡ ብምእራም ኣብኡ ዘለካ ፍቕሪ ግለጽ ኣስተውዕል ኣርእስትና ንብጻይካ ከም ነፍስኻ ኣፍቅሮ እዩ ዝብል ከምኡ ካብ ኮነ ከምቲ ንስኻ ካብ ጌጋኻ ተመሊስካ ወራሲ መንግስቲ ሰማያት ክትኸውን ትደሊ ንብጻይካ እውን ካብ ጌግኡ ብምእራም ንመንግስቲ ሰማያት ከም ዝዳሎ ግበሮ ክጋገና ረኣኻ የወሱቕ ኣይትብል ዋላ እውን ነታ ቀላል መሲላ ትረአየካ ጉድለት ኣርማ ቀላል እያ ኢልካ ሸለል ኣይትብላ ኣብዚኣ ሰለስተ ጽቡቓት ሓሳባት ክበካ ደልየ ኣለኹ ዓሚቕ ምስትውዓል ግበረለን። ቃዱማይ ብንእሽተይ ቀዳድ ናብ መርከብ ዝኣቱ ማይ እናተዋህለለ ምስ ከደ ነታ መርካቢ የጥሕላ። ካልኣይ ኣሽሓት ኪሎ ሜትር ብሓንቲ ስጉምቲ እዩ ዝጅመር። ሳልሳይ ብንእሽቶ ዘቕናዕኻያ ገረብ ምስ ዓበየት ክተቕንዓ ብንእሽተይ ዘየቕናዕኻያ ገረብ ምስ ዓበየት ክተቕንዓ ኣይትኽእልን ኢኻ። ክቡር ሓወይ ጌጋታት ብጻየ ንእሽቶ እዩ ዝኸፍእ እውን ኣይኮነን። ነዚኣተንስ እንታይ ለእየሞ ክእርሞ ዝብል ሓሳባት ክመጽእ ከሎም ነዘን ሂበካ ዘለኹ ሓሳባት ዘክረን። ኣታ እዚኣስ ድሓንእያ ዝበልካያ ጌጋ እናዓበየት ከም ትኸይድን ኣብ መወዳእታ ከም ትዕንወን ተረዲእኻ ብኣግኣ ከምዝ ምሕዋ ግበሮም። ገለ ሰባት ብጻዮም ጌጋ ክሰርሕ እናረእይዎ እንተተዛረብክዎ ክቕየመንን ክርሕቐንን እዩ ካብ ዝብል ስክፍታ ከይተዛረቡ ስቕ ይብሉ እዮም። እዞም ሰባት እዚኣቶም ብዓይኒ መንፈሳዊ ክጥመቱ ከለዉ ጉዳኣት ብጻዮም ክርእዩ ዝደልዩ ጸላእቲ እምበር ኣፍቀርቲ ወይ ኣዕሩኽ ክበሃሉ ኣይክእሉን እዮም። ደጊምካ ኣስተውዕል ብጻይካ ክጋገ ስቒልካ ተርኢ እንተለኻ ክሳብ ክንደይ ጸላኢኡ ኮይንካ ምህላውካ እዩ ዘመልክት። ሕጂ እውን ደጊምካ ኣስተውዕል እግዚኣብሔር ኣብ ጥቕኡ ዝገበረካ ክትድግፎ እምበር እንታይ ወሪድዎ እታ እናበልካ ብማዕጾ ከናፍርካ ክትረማጥጠሉ ኣይኮነን። ስለዚ ብጻይካ ንፈጣሪኡ እናበደለ ኣፍታ ናይ ዘለኣለም ሂወት ዝፈልዮ መንገዲ ሒዞ ክጓዓዝ እናረኣኻዮ ስቕ ኣይትበል ኣርሞ ጌግኡ ኣብ ዝዓበየ ደረጃ ከይበጽሐ ኣርሞ። ነዘን ክልተ ሓጸርቲ ታሪኻት እሞ ተመልከት። ታሪክ ቃኤል ኣብ ልዕሊ ኣቤል ሓዉ ክፉእ ሓሰበ። ኣብ ዝሓሰበሉ እግዚኣብሔር ከመይ ገይሩ ካብ ጉድለቱ ክእርሞ ከም ዝፈተነ ኣንቢብካ ኣለኻ። እቲ ቃኤል ከምዚ ይብል ጽቡቕ ስለ ዘይገበርካ ሓጢኣት ኣብ ኣፍ ደገ ትቃጽወካ ኣላ። ንስኻ ግን ከምቲ ስዕራ ግበር። ኦሪት ዘፍጥረት ምዕራፍ 4 ካብ 6 ክሳብ 7 ደጊምካ እንብባ እሞ ነዛ ቀጺለ ሂበካ ዘለኹ ሕቶ መልሳ። መዓዝ እዩ እግዚኣብሔር ንቃኤል ክእርሞ ዝፈተነ? ቃኤል ነቲ ዝዓበየ ናይ ቅትለት በደል ከይፈጸመ ከሎ እዩ። ነዚ እየ ድማ ንብጻይካ ብገንኡ ከሎ ክትእርሞ ፈትን ዝበልኩኻ። ይኹን እምበር ቃኤል ንምኽሪ ፈጣሪኡ ሸለል ኢሉ ንሓዊ ቀቲልዎ እዩ። ክቡር ሓወይ ሓላፍነትካ ከምዛ ፈጣሪኻ ዝገበራ ብገንኡ ከሎ ንብጻይካ ምእራም እዩ። ጎይታ እውን ካባይ ተምሃሩ ዝበለ ነዚ እዩ። ወንጌል ማቴዎስ ምዕራፍ 11 ፍቕዲ 28 መኺርካዮ ሸለል እንተበለካ እቶም ተረርቲ ልቢ ኣይኮነን ዶ ንዓኻ ንፈጣሪኦም እውን ስለዘይሰምዑ ብዙሕ ኣይትሕመም ግዳስ ጸልየሎም። ካልአይቲ ታሪክ እውን ክውከሰካ እየ። ታሪክ ኣባ መቃርዮስን ኣባ አንጦንዮስን ሓደ እዋን እዞም ክልተ ኣቦታት ከምዚ ኢሎም ሓሰቡ። ንሕና ንዓለም ንዒቕና ኣብዚ በረኻ እዚ ድማ ንድምፂ ኣራዊትን ተፃወተትን ኣጋንንትን እናተዓገስና ንነብር ዘለና ኢና። ከማና ኢሉ ንእግዚኣብሔር ዘፍቅሮ ምን እዩ?
ስለዚ ክፍልና ምስ መን እዩ? ምስ ነቢያት ወይስ ምስ ሃዋርያት? ከምዚ ኢሎም ሓሲቦም እውን ስቕ ኣይበሉን። ተንበርኪኾም ፈጣሪኦም ሓተትዎም። ሽዑ እግዚኣብሔር ንትዕቢቶም መዕረምታ ናብ ዝረኽብሉ ቦታ ወሰዶም። ንኣባ አንጦንዮስ ናብ እስካፍ ዝተባህለ ኣብ ቤተ መንግስቲ ዝነብር ኣዛዚ ኣራዊት የቕሬታ ኣዛዚ ሰራዊት፣ ንኣባ መቃርዮስ ድማ ናብ ክልተ ኣንስቲ ክኸዱ ኣዘዞም። ኣባ መቃርስ ናብተን ኣንስቲ ብምኻድ እግዚኣብሔር ከም ዝለኣኾም ብኸመይ መንገዲ ንእግዚኣብሔር ከም ዘገልግልኦምን ሓተትዎን። ዋላ እኳ ንስለ ትሕትና ንሕና ኣብ ዓለም ንነብር ሓጢአተኛታት ሰባት ኢና ኢለን ጽድቀን ክሓብኣ እንትፈተና ደጊሞም ምስ ሓተትዎን ብኸምዚ ዝስዕብ ናይ ኣነባብረአን ኩነታት ገለጸሎም። ንሕና ብስጋ ኣሕዋት ወይ ኣዝማድ ኣይኮናን። እንተኾነ ግን ካብ ክርስቶስ ዝዓቢ ሕውነት ስለ ዘየለን ከም ኣሕዋት ኮይንና ኣብ ሓንቲ ገዛ ንቕመጥ ኣለና። ፍጽምቲ ፍቕሪ ከዓ ኣላትና። ፍቕርና ከዓ ብኸምዚ ዝስዕብ እዩ ዝግለጽ። ኣነ ክሰርሕ ተለኹ እዛ ሓፍተይ እታ ሓንቲ ጥዋ ንወደይ እታ ካልአይቲ ጥዋ ንወዳ ተጥውዎ፣ ንሳ ክትሰርሕ ከላ ድማ ኣነ ከምኡ። ኣጋይሽ ክመፁና ከለዉ ድማ ሓንቲ እግሮም ኣነ ሓንቲ እግሮም እዛ ሓፍተይ ኮይንና ንሓጾም። እዚ ትርእይዎ ዘለኹም ከልቢ ድማ ዋናታቱ ኣረጊት እዩ ኢሎም ዝሰገግዎ እዩ። ንሕና ግና ፍጡር እግዚኣብሔር እንድዩ ኢልና ናብ ገዛና መፂና ንከናኸኖ ኣለና። ኣባ መቃርስ ነዚ ምስ ሰምዑ ዋይ ኣነ ሓጢአተኛ ካባይ ዝበለጸ ኣገልገልቲ ኣምላኽ እናሃለዎ መን ከማይ ክብል ጸኒሐ እናበሉ ገጾም እናጸፍዑ ደረቶም እናሃረሙ ናብ ገዳም ተመለሱ። ብድሕሪኡ ክሳዕ ዕለተ ሞቶም ኣነ ሓጥእ እየ ኣነ ካብ ኩሉ ዝደኸምኩ እናበሉ ሓለፉ። ኣባ አንጦንዮስ ድማ ናብ ቤተ መንግስቲ ምኻድ ንእስካፍ ረኸብዎ። ኩነታት እናወርኡ ከዓ ሓተትዎ። ዋላ እኳ ግብሪ ጽድቂ ክሓብእ እንተፈተነ ግድን ምስ በልዎ ብኸምዚ ዝስዕብ ኩነታት ኣነባብርኡ ገለጸሎም። ኣነ ከምዚ ትርእዩኒ ኣብ ቤተ መንግስቲ እየ ዝነብር። እንተኾነ ግን እዛ ዓለም እዚኣ ሓላፊት ምዃና ፈሊጠ ኣይተደናገርኩን። ምግበይ ዝነቐጸ እንጀራ እዩ፣ መደቀስየይ ድማ ኩርካሕ እዩ። ነብሰይ ብበላሕቲ ሰንሰለት ዝተኣሰረ እዩ። እንተወደቅኩ ወይ እንተደቀስኩ እዚ በላሕቲ መሳመር ይወግአኒ እሞ ንስቃይ ጎይታ ዝክር እናበለ ገለጸሎም። ኣባ አንጦንዮስ ነዚ ምስ ሰምዑ ጭሕሞም እናነፀዩ ደረቶም እናሃረሙ ናብ ገዳሞም ተመለሱ። ካብኡ እንድሓር ድማ መን ከማይ ሓጢአተኛ ክብሉ ጀመሩ። ከመይ ገይሩ እግዚኣብሔር ሓጢአት ከይሰዓረረ ይእርም ከም ዘሎ ተመልከት። ሚካኤል ብቓሉ ትጋገ ኣለኻ ክብሎ ከሎ ንበዓለ ኣባ መቃርስ ድማ ናብ ሰባት ልኢኹ ከም ዘረሙ ገይርዎም። ንስኻ እውን ሓወይ ዝተፈላለየ ሜላ ተጠቒምካ ንብጻይካ ካብ ጌግኡ ኣርሞ። ኣስተውዕል። ብጻይካ ክጋገ ስቒልካ ምርኣይ ከም ገዛ ጎረቤትካ እናተቓጸለ ስቒልካ ምርኣይ እዩ። ሕጂ እውን ደጊምካ ኣስተውዕል። ገዛ እንተተቓጸለ ደጊምካ ክትሃንጾ ትኽእል ኢኻ። ንብጻይካ ግን ካብ ሞት ኣተንሲእካ ክትሃንጾ ኣይትኽእልን። ስለዚ ኣርሞ፣ ምኸሮ፣ ሓግዞ፣ በቃ ፍቕርኻ ብተግባር ግለጸሉ። እሽምበዓ ዝነበረና ሳልሳይ ነጥቢ ዝተጋገየ ብጻይካ ኣርሞ ዝብል ኣብዚ ወዲእና ኣለና። ቀጻሊ ምዕራፍ 3 ሒዝናልኩም ክሳብ ንመጽእ ሰናይ ቀን። ሳብስክራይብ ሸር ብምግባር ድማ ምብርታዕኹም ኣይትፈላዩና። ዝተጋግኽዎ ተልዩን ካብ ጌጋ ይትእርሙ ትሕትና ይሓትት። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።